መጀመርያ፣ ብምክፍፋል ኣይኣምንን። ኩም ዳዊት ንምንታይ እዩ ድምፂ ዘይኮነና? ሻዕብያ፣ ውዕል ኣልቦ እዩ። ንዑ ናቱ ናቱ ህዝቢ ዘይፈትሐ ነቲ ናትና ህዝቢ ክፈትሕ ኣይክእልን። ስርዓት ህግደፍን ስርዓት ህወሓትን ንምእላይ ጥራሕ እያ። ኤርትራ ኣሕዋትና እዮም፣ ዋላ ይበዱልና። ዋላ ይበዱልና ትብል እያ እምበር ኣሕዋትና እዮም፣ ሓቂ እዩ። ዘጥፈአስ ይተሓተት፣ ግን ናፃን ገለልተኛን ብዝኾነ ኣካል። ሓደ ተካል ዓጋመ መፂና ኣራይ ኩዕንቲ። ኧረ በስመ ኣብ፣ እዚ ፈላሲ ኢሎሞ፣ ፈላሲ። ዓጋመ፣ ዓጋመ ብጣዕሚ ሪስፔክት ድንህዎም። ምሁር ተባሂሉ PhD ሒዙስ እዚ ይሰብኽ? ኣበይ እዩ እኒኦ እቲ ትምህርቲ? ነቲ PhD ኦም ከም ዝብኢ በሊዖም ሒዞሞ። ልዕለኻ ሃገር ተኸላኺሎም፣ ተወጊኦም፣ ሰንኪሎም ዝመፁ እዮም እዞም ሕጂ ንሓመዱ ኢሎም ተጋግዮም ዘለዉ ንብሎም ዘለና። ወያነ ከምዚኦም እንዳበለ ምስኦም ፅልኣት ሕዲርልና ስድራና ጠፊኦም። ብመሰረቱ እቲ ቃልሲ ምስ ኩሉ ሰብ ከነራኽቦን ከነላግቦን እንድሕር ደኣ ኮይና፣ ንሕና ሓድሕድና ሕብረት ክህልወና ኣለዎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ መደብ እየ ሒዘኩም ክሰግር። ኣብ ናይ ሎማዓንቲ መደብ ብጣዕሚ ኣዝዮም ደስ በሃልቲ ቪድዮታት ኣለዉ። ምሳይ ኮይንኩም ክሳብ መወዳእታ ክትከታተልዎም ብኽብሪ እየ ዝዕድም። እሺ። ሓደሽቲ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። ነባራት ተኮይንኩም ድማ ርእይቶታት ጸሓፉ። ሃሃ፣ ነዚ ቪድዮ ላይክ፣ ላይክ ገይርለይ ኣሎ። ዕልልታ 70። በዓል ኣብርሃ ገበር ከኣ እታ ሓቂ ልቢ ኣይተዋህበቶን። እታ ናይ ሓቂ ልቢ ኣይኮነትን፣ ሳምቦእ ዝበዝሖ እዩ ዘለዎ ኢላት። ልቢ የብሉን ማለት እዩ። ልቢ ተዝህልዎ ዶ ተመሊሱ መፂኡ? ሽደን ጠፊእኻ ተጸሊእካ፣ ተጸሊእኒ ኢልካ ምሕረት የውርድ። ኣሜን። ክብርትን ፍትውትን ሓፍተይ እልልታ ማለት እዩ። ብጣዕሚ ይቕንየለይ ለባመይ። ሽደንዋ ላይክ፣ ላይክ፣ ላይክ ጌራትለይ ኣላ። ብሉ፣ ብሉ፣ ብሉ ዳይመንድስ፣ ብሉ ሃርትስ ማለት እዩ። ይቐንየለይ። ኩሉ ግዜ እየ ዝፈትወኩም። ዳኒ ሳሚ ንሱ 1000 ዓመት ክነብር ንሕና መዋእልና ተሰዲድና ክንነብር ማለቶም እኮ እዩ። እዞም ከምኡ ዝብሉ ዘለዉ ኢልና። ኣነ እውን እኮ ንሳ እኮ እየ። ሕጂ ኣነ ብጣዕሚ እየ ሓዚነ። ማለት ነቶም ኣሕዋቱ ድዩ ዘይሓስብ ዘሎ፣ እዚ 1000 ዓመት ይንበረልና ዝብል። ተገደደ፣ ተገደደ እኳስ፣ 100 ዓመት በዚሕዎ፣ ክንደይ ሰብ ከርተት ኣቢሉ እዩ። ንሱ ፈጣሪ ይሕተቶ እኳ ኢልካ ሱቕ ከይትብል፣ ከከም ዕድሚኡ ከይኸድስ 1000 ዓመት ከኣ ተመኒኻ መከራ ክተርክቦ ማለት ነዚ ሰብ ኢለ እየ ኣነ እውን፣ ሕሜ ኣቢለዮም ነይረ። ኤኒወይስ፣ ትኽክለኛ ጌርካ መሊስካለይ ኣለኻ፣ የቐንየለይ ማለት እዩ። ቀጸልና ናብ ናይ ሎማዓንቲ ቪድዮ። Welcome to Shiden Reacts One. ዳዊት ኣለማየሁ፣ ስነ ጥበባዊ ዳዊት ኣለማየሁ ማለት እዩ። እስኪ ንእሽለይ ኢንተርቪው ገይሩ ነይሩ፣ ብራኸ ሾው ገይራትሉ። ናይ 3 ሰዓትን ፈረቓን ዝኾነ ኢንተርቪው እዩ። ንእሽለይ ውስን ኣቢልና ንስማዕ። መጀመርያ፣ ብምክፍፋል ኣይኣምንን። ማለት እንታይ እዩ መሲሉኪ? ዝኾነ ግዜ ብጣዕሚ ተስፋ ዝቆረጽኩሉ ግዜ እውን ነይሩ። ሓቂ ዘረባ፣ ሓቂ ንምዝራብ፣ ኣይ በቃ ሕጂ ተረሓሒቕና ኢና ማለት ናብ ምርድዳእ እውን ኣይንመጽን። ብትኽክል፣ ናተይ ስምዒት ኣንደርስታንድ፣ በቃ ኣብኡ ከባቢ ዘሎ ሰብ በተለይ በቃ ናተይ ስምዒት ኣንደርስታንድ ክገብር ዝኽእለሉ ኩነታት በቃ የለን ማለት እዩ። ኦልሬዲ እቲ ነገር ኣሳፊሑ እዩ ኢለ ይሓስብ ነይረ። በተለይ ድሕሪ ዝኾነ ግዜ ማለት እዩ። ብጣዕሚ ምስ በርትዐ፣ ብጣዕሚ ነገራት እንትን ምስ ከዱ መልሲ ኣይሃብኩን፣ ክህቡን ኣይደለኹን። ምኽንያቱ ምንም ትኽክል ንዘይኮነ ዝተለዓለ ነገር ኩሉ መልሲ ምሃብ ትኽክል እውን ኣይኮነን። ስለዚ እዚ ቆልዓ ብጣዕሚ ፍልይ ዝበለ ኣተሓሳስባ ካብ ዘለዎም ቆልዑት ሓደ እዩ፣ መንእሰያት ሓደ እዩ ማለት እዩ። ርጉዕ ዝኾነ ኣተሓሳስባ እዩ ዘለዎ። ብጣዕሚ ኢኹም ትግረሙ። 3 ሰዓትን ፈረቓን ዝኾነ ኢንተርቪው ገይሩ ብራኸ ሾው። ኣነ ሙሉእ ኢንተርቪው ናይ ብዙሕ ሰብ ሙሉእ ኢንተርቪው 3 ሰዓት ገለገለ ሰሚዐ ኣይፈልጥን። ፖድካስት ገለ ተኾይኑ ምናልባት ደስ ስለ ዝብለኒ ሰሚዐ፣ ግን ከምዚ ኢንተርቪው ብውልቀ ሰብ 3 ሰዓት ገለ ምስ ፈረቓ ሓደ ደቂቃ እውን ኣየትረፍኩን ማለት እዩ። በሊሕ እዩ። ዘንብብ ሰብ እዩ። ዘንብብ ሰብ ከዓ ዝዛረቦ ይፍለጥ እዩ። እንታይ እዩ ተኣመል ከም ዝተረደአኒ እቲ ቆልዓ ዋላ ድሕረ ባይትኡ ሙሉእ ብሙሉእ ብዙሕ ነገራት ዘሕለፈ ሰብ እዩ። ሶ ኣብ ማእኸል ዓዲ ብ2 ዓመቱ ኣቢሉ እዩ ጭራሽ መፂኡ ናብ ማእኸል ዓዲ ማለት እዩ። ኣብኡ እዩ ትምህርቲ ዕድል ጀሚሩ። ካብኡ ድሓር ሻምናይ ክፍሊ ከባቢ ተመሊሱ ንዓዲ ተማሂሩ ማለት እዩ። ክሳብ 11 ካብኡ ብድሕሪኡ እንደገና ኢትዮጵያን ኣይደል ዝበሃል ውድድር ጀሚሩ ተመሊሱ መፂኡ። ብዙሓት ሰባት እንታ ኮይኑ እዩ ድምፂ ዋላ ናይ ክእለት ፀገም እውን ዘለዎ ምዃኑስ ብዙሕ ሰብ ኣይፈልጥን ነይሩ፣ ናይቲ ቋንቋ ንባዕሉ ማለት እዩ። ኣብኡ ኣለኩም ሙሉእ መልሲ ናይቲ ኢንተርቪው። እታ ትሓምይዎ ዝነበርኩም ዳዊት ንምንታይ እዩ ድምፂ ዘይኮነና፣ ኢትዮጵያኒስት ኣተሓሳስባ ኣለዎ ገለገለ ኢሎም ዝዛረቡ ሰባት ማለት እየ። ብቑዕ መልሲ ዝሃበሉ ኢንተርቪው እዩ። እቲ ኢንተርቪው ተትሰምዕዎ መድህን እውን ኣብኡ ዘርኣየቶ ትዕግስቲ ዝሓተቶ ሕቶ ኩሉ ከቨር ዝገበረ ስለ ዝኾነ ብሉፅ ሓሳብ እዩ። ዴቭ ከዓ ብጣዕሚ ብጣዕሚ ጎበዝ መንእሰይ፣ ብጣዕሚ ቀፅለሉ ተተሓሳስባኻ እንተኾነ ንዓና ይለክመና እዩ ዘብል ትኽክል ኣለኻ ማለት እዩ። ቀፀልና ናብ እንዳዝማም። ሕብረተሰብካ ኣሳዲድካስ ምስ ህወሓት ሰላም ጌርካስ ኤርትራ ከተማዕብላ። ያኢ ኤርትራስ፣ ያኢ ኤርትራስ USA ኣሜሪካ ተቐይራስ ንትግራይ ስርናይ ክትባ። ኣቱም ሰባት ከም ሰብ ንሕሰብ። ኢትዮጵያ ትበሃል ሃገር እቶም ህወሓት ዝፈጠርዋ ውድብ ባዕላ እያ እሳ። ትግራዋይ ኢትዮጵያዊ እዩ። ሚልዮናት 1.5 ዝኣክል ትግራዋይ ግን ሃገረ ትግራይ እንዳበለ እዩ ሞይቱ። እዚኣ ክገብርዋ ኣይደልዩን እዮም። እዚኣ ክገብርዋ ኣይደልዩን እዮም። ኢትዮጵያውያን ንህወሓት ኣምሪሮም እዮም ዝጸልእዎ። ብሰንኮም ከዓ ትግራዋይ ይጽላእ። ሃፍቲ ኢትዮጵያ ከኻዕብቱ ስለ ዝደልዩ ምስ ኢትዮጵያ ካልኣይ ግዜ ከም ዘይሰርሑ ከም ዘየዋጾም ስለ ዝፈለጡ ኣሓናን ጥሪትናን ደንበናን ቆፎናን ዘባደመ ሻዕብያ ዝበሃል ውድብ እዩ። ክጠፍእ ኣለዎ። እዚ ኸዓ ፈታዊና ኣይከውንን እዩ። ወይ ከ ክትደራደር ተኾንካ ከም ኢትዮጵያውያን ይምጻእ፣ ናብ ዓለም ወረቐት የእቱ፣ ውድብ ሕቡራት ሃገራት፣ ኣፍሪካን ዩኒየን ይምጻእ፣ ሰላም ንገብር። ኦፍ ኮርስ እዚ ልዕለና ብርጌድ ንሓመዱ እዮም ደልይዎ። ብሕጊ ክኸውን፣ ብስርዓት ክኸውን። ምኽንያቱ ሻዕብያ ውዕል ኣልቦ እዩ። ውዕል ኣልቦ እዩ። ካልኣይ ሻዕብያ ካብ ዝኾነ ነገር ክሕግዘካ ኣይክእልን እዩ። ምስ ዓለም ተባኢሱ ዝነብር ሰብ እዩ። ዜጋታቱ ኣጥፊኡ ዝነብር ሰብ እዩ። ንትግራዋይ ክሕግዞ ኣይክእልን እዩ። ኣብዚ ምንም ሕቶ የብሉን። ዜጋታት ኤርትራ እንድሕር ዳኣ ሪኢኹሞም ዳርጋ ዝበዝሐ ኣብ ስደት እዩ ዝነብር። ተብ ስደት ዘሎ ከዓ ንባዕሉ ይጥዓሞን። እንተዝኽእል ሕብረተሰቡን ኣዲኡን ኣቡኡን ኣናብዩ ንዓና እውን ምተረፈና ነይሩ። ሃፍታም ጎረቤት ተለካ ኢኻ ትልቃሕ፣ ንዓና እውን መለቅሐና ነይሩ፣ ንዓና እውን ምኾነና ነይሩ። ተዘይኮይኑ ግን እቲ ሽግር ንዑ ናቱ ህዝቢ ዘይፈትሐ ነቲ ናትና ህዝቢ ክፈትሕ ኣይክእልን እዩ። እንተኾነ ግን ከምዚ ኢልካ ድማ ናይ ሰላም መንገዲ ስለ ዘይዕጾ ተተጀመረ እኮ እማመ ሰላም ጸገም ዘለዎ ኣይኮነን። ቅድሚያ ግን ወይ ከዓ ናይ መጀመርታ ደረጃ ክግበር ዘለዎ ፕሪኮንዲሽን ዝበሃል ግን ኣብ ዓዲ ዘሎ ሰላም ውሑስ ምግባር፣ ንሕና እውን ዘለና ኣተሓሳስባ ክሊር ኣውት ጌርና ጽሩይ ዝኾነ ኣተሓሳስባ ሒዝና እንድሕር ደኣ ተጣሚርና እኳ እቲ ዕርቂ ይቕጽል። ተዘይኮይኑስ ንኽፍኣትን ንግብረ እከይን ኢልካ ተጣመሮ ጥምረት ስሕተት ኣለዎ እዩ ዝብል እዩ ናይዚ መንእሰይ ሓሳቡ። ኣይጸላእኹሉን እየ ማለት ውዕል የድሊ እዩ። ውዕል ኢምፖርታንት ነገር እዩ። ንኣብነት ኣብ ዝሓለፈ እዋንሲ ጄዲ ቫንስ ኣብ ዝተረኸበሉ ፕሬዚዳንት ኣሜሪካ ዶናልድ ትራምፕ ንናይ ዩክሬን መራሒ ቭላዲሚር ዜለንስኪ ማለት እዩ ኣብ ቦትኡ ኣብቲ ብዛዕባ ዘለዉ ሬር ኤርዝ ሚነራልስ ዝበሃሉ ስምምዓት ክገብሩ ተባሂሎም ኣብ ዝተረኸብሉ ኣብቲ ናይ ዋይት ሃውስ ዝነበረ እንታይ እዩ ዝበሃል ማለት እዩ ዝተፈጠረ ጸገም ርኢኹም ኢኹም። እንታይ እዩ ሕጂ ንሱ ሕቶ ልዒሉ ትኽክል እዩ። ፑቲን ብዙሕ ግዜ ተስማዕሚዑ ግን ስምምዕ የኽብርን፣ ስለዚ ኣነ እንታይ እዩ ውሕስና ዘለኒ ወረቐት መረጋገፂ ሃቡኒ ኢሉ ሓቲቱ ብድሕሪኡ ኸዓ ናብ ባእሲ ከይዱ እቲ ተጀሚሩ ዝነበረ ማለት እዩ። ሕጂ እውን ከምኡ እዩ ዝኸውን። የድሊ እዩ ታንጂብል ዝኾነ መረዳእታን ኢንፎርሜሽን ወሳኒ እዩ። ጭብጢ ከዓ ክህልወካ ክኽእል ኣለዎ። እዚ ንጹር እዩ። ተዘይኮይኑ ሲካ ሸተኽ መተኽ ዝበሃል ከምዚታት ናይ ክልተ ሰብ ወግዒ ጸገም እኮ የብሉን። ትጅማርኦም እኳ ሰናይ እንተኾነ ንጽቡቕ ሓሳብ እኳ ተኾነ ግን እቶም እቲ ዝጅምርዎ ዘለዉ ነገር ድማ ዓብዪ ነገር ስለ ዝኾነ ዓብዪ መእሰሪ ክግበረሉ ኣለዎ። ሽሕ ዕንጨቲ መእሰሪኡ ልሕፂ ዝበሃል ማለት እዩ። ኣብዚ እዩ እቲ ትኽክለኛ ትርጉሙ ዝርደአና ወይ ከዓ ንፈልጦ ዝግበአና። ዝኾነ ኤርትራዊ ክመውት ኣይደልዮን እየ። ዝኾነ ትግራዋይ ክመውት ኣይደልዮን እየ። ክንመውት ተኾይንና፣ ዋጋ ክንከፍል ተኾይንና ግን እዞም ክልተ ስርዓታት እዚኦም ንምድፋን ጥራሕ እዩ። ክንመውት ይብለኩም ኣለኹ። ድሕሪ ሕጂ ምስ ዝኾነ ኣካል ክንጓነፅ ኣይደልን። ተማሂርና ክንነብር እየ ዝደሊ። ህዝቢ ኤርትራ ይኹን ህዝቢ ትግራይ ግን ምናልባት ናይ መጨረሻ ክንሞተላ ንኽእል ኣካል ግን ስርዓት ህግደፍን ስርዓት ህወሓትን ንምእላይ ጥራሕ እያ። ምናልባት ከሸግሩና ክእሉ እዮም፣ ኣብ ብረት ስለ ዝኣምኑ ማለት እዩ። ምክንያቱ ብሓሳብ ክረዳድኡ ይክእሉን እዮም። ብብረት እዮም መፅኦም፣ ብብረት ጥራሕ እዮም ክእለዩ ዝኽእሉ። ብሓሳብ ስለ ዘይኣምኑ ዋጋ ክንከፍለሉ ዋላ ንኽእል ኢና። ዋጋ ክንከፍለሉ ንኽእል ግን ናይ መጨረሻና እዩ። ስርዓት ህግደፍ ተተቐቢሩ ኣዶ ኤርትራን ኣዶ ትግራይን ማንም ንምሕቋፍ ዝኽልክለን ኣካል የለን። ህዝቢ ኤርትራን ህዝቢ ትግራይን እንድሕር ደኣ ሓደ ኮይኑ ከዓ ናይ ኢትዮጵያ ሓይሊ ኣየስገአና ዋላ ናይ ጋል ሓይሊ ኣየስገአና። ፈንጪሎምና ፀኒሖም እዞም ክልተ ስርዓታት እዚኦም ኣሊና ከዓ ሓደ ክንከውንና እዩ ዕላማና። እዚ እዩ ናህና ቃልሲ ክኸውን ዝግባእ። እዚ ክልተ ህዝቢ ሓደ ተኮይኑ ዋላ ከም ግርውትና እየ ዝብለኩም ዘለኹ። ከም ግርውትና ዋላ ሓደ እንድሕር ደኣ ኮይኑ ዝነኽኦ ኣካል የለን። ኤርትራ ካሊኦምና እንድዮም፣ በዲሎምና እንድዮም፣ ቀቲሎምና እንድዮም። ነስተውዕል። መንእሰይ ትግራይ ከስተውዕል ኣለዎ። ቀስ ኢሉ ማይ ሰትዩ ክሓስብ ኣለዎ መንእሰይ ትግራይ። ኣነ ንእከለ ምረፅ ንእከለ ምረፅ የብለይ። ዘዋፅኦ ግን ተማሂሩ እዩ። ተማሂሩ እዩ። ሃገረ ትግራይ ከመይ ኢላ ጠጠው ትበል ኢሉ ክሓስብ ኣለዎ። በተለይ ብፍላይ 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 መንእሰይ ትግራይ። ስለዚ ደጀና ከምዚ ገይራትና ርካሽ ፖለቲካዊ መኽሰብ እዩ። ኣይንቕበሎን፣ ኣይቅበሎን። ኤርትራ ከዓኒ ሃገር እያ፣ ተዓዲማ እያ መፅያ። ኢትዮጵያ ከዓ ዘቕተለትና እናኣምና መሰላ ዘኽበርናላ ፌደሬሽን ዝበሃል ሪኦሞ ዘይፈልጡ ዲሞክራሲያዊ ስርዓት ዝሃነፀ ህዝቢ ካብ ምድረ ገፅ ከጥፍኡ ድቃስ ዝሰኣኑ ሸውዓተ ሃገራት ዓዲሞም ዘውቅዑና እኳ ኢትዮጵያ ኢና ዝብሉ ሰባት እኒአው። የሕዝኑ። እዚ ዝብል ኤርትራ ኣሕዋትና እዮም፣ ዋላ ይበድሉና ብሕጊ ንፋረዶም። ብሕጊ ኢና ንፋረዶም፣ ዋላ ይበድሉና ኣሕዋትና እዮም። ዋላ ይበድሉና ትብል እያ እምበር ኣሕዋትና እዮም፣ ሓቂ እዩ። እታ ዋላ ይበድሉና ግን እንዳበልካ ግን ኣሕዋትና እዮም እንተኢልካ፣ እሞ እዚኦምስ ደኣ ዋላ ይበድሉና እንድሕር ደኣ ኮይኑ ደኣ ሕውነት ዘይብልና ስለ ዝኾንና ድና ንቕጽል ዘለና? ሓደ ዓዲ ደቂ ሓደ ዓዲ ኣሕዋት ህዝብታት ኢና። ከምኡ ብተመሳሳሊ ምስ ኣምሓራ ክልልስ ምስቲ ጎረቤትና ዘሎ ንኣብነት ናይ ኢትዮጵያ ሓደ ኣካል ዝኾነ ኣሕዋት ኢና፣ ተዋለድና እንዲና። እንድሕር ከምኡ ኮይኑ ደኣ ዋላ ይበድሉና እንተመፅኡ ዘረባ የብሉን። ኖ ኖ ኖ ኖ፣ ብዘይብድሉና መልክዑ እዩ እቲ ሕውነት። ንኹሉ ሰብ ብዘይበዳደለሉ ደኣ በሉ። ኣንታ እንታይ ዓይነት ትጽላእትን ትሰላምን እኮ እዩ ጫፍ ጫፍ እንዳረገጸ መከራ ዘርክበካ ብድሕሪኡ እንዳቐጸለ ባይዞ እዩ። ጽቡቕ፣ እሰይ፣ ቀጸልና። ጽምዶ ብዓይኒ ሕጊ ምሁር። ብሓፈሻ ኣብቲ ናይ ትግራይ ኲናት ዝነበረ ክንዛረብ ከለና እኮ ንኣብነት ሰራዊት ትግራይ ዘጥፍኦ ተልዩ ይተሓተት እኮ እዩ። ዘጥፈአስ ይተሓተት፣ ግን ናፃን ገለልተኛን ብዝኾነ ኣካል፣ ኦኬ፣ ብዝኾነ ኣካል በቲ ባዕሉ ዝሕተት ብዝወር ከይኮነስ ናፃን ገለልተኛን ብዝኾነ ኣካል በቲ መንገዲ እሱ ክሕተት ዝግባእ እንተልዩ ይተሓተት። ኣፖሎጂ ይቅርታ እውን ከም ሓደ ክስታይ እና ናይ ሰላም መንገዲ ክኽፈት ኣለዎ፣ እቲ ናይ ፅልኢ መጋረጃ ክቕደድ ኣለዎ ማለት እቲ ዝተፈፀመ ገበናት ብምኽሓድ ብምድፋን ከይኮነስ እዚ ተፈፂሙ እዩ። እንተነኣሰ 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 እኳ እንተነኣሰ ማለት እዩ ይቅርታ ዝበሃለሉ ኩነታት ክህሉ። ነዚ ከዓ ኣይ እዚ እንድሕር ዘይልኩም ዘረባ ይንገብር እንተኢልካ ወል ምንም ዝርከብ ነገር የለን። ንኣብነት ብምትዕፅፃው ማለት እዩ። ሱቕ ሱቕ ብምባል እኮ ምንም ተምፅኦ ነገር የለን። ፍትሒ እውን ኣይትረክብን ኢኻ፣ ተሓታትነት እውን ኣይመፅእን። እቲ ምልዛብ ግን ክህሉ ክእል ኣሎ። ግን እዚ እንዳደፈንካ እንዳኸሓድካን ክኸውን የብሉን እዩ ናተይ ሓሳብ። ናገርኩ ነይረ። ሓደ ተካል ዓጋመ መፂና ኣርኣያ ኩዕንቲ። ኧረ በስመ ኣብ፣ ኧረ በስመ ኣብ፣ እዚ ፈላሲ ኢሎሞ፣ ፈላሲ። ኩርምትኻ ይፍለሳ። እዚስ ዋላ ተፀረፍክዎ ረጊሞ የብፅሓለይን ኢለ እየ ዝግምት፣ ርግፀኛ ኮይነ ምዝራብ ማለት እዩ። ኣባ መን እዮም ከ ዝብልዋ? ኣንታ እንታይ መዓት እግዚኣብሔር እዩ? ኣንታ ኣብ ሱር ቀደሙ ዝፈላሲ እኮ ፀገም ኣለዎ ኢለ እኮ እየ ዝኾነ ግዜ ኣነ። ሽግር ኣለዎ እዩ። ጓልጓሎ ዝኾነ ፈላሲ። ፈላሲ ፆታ ኣይነበሮን፣ ንሕና ኣይንፈልጥን። ፆትኡ ክብለኩምስ በቃ ሞይቱ እያ። ዝሞተ ሰብስ በቃ ምንም ንምንም ክጥቀመሉ እየ ንብልን፣ ግን እዚ ጓል ዝኾነ ፈላሲ። ተካል ዓጋመ መፂና ሰሚዖሞ? ኣርኣያ ኩዕንቲ። ኣታ ከመይ ትበል፣ ከመይ ትበል ናትናኤል። ዓጋመ እኮ ኣሕዋትና እዮም ኣባ ናትናኤል፣ ዓጋመ እኮ። ናትናኤል በልዮ ሓቁ እዩ። ኣባ ናትናኤል ኣይትበልዮ፣ መዋረዲ ሃይማኖት፣ መዋረዲ ሃይማኖት። ነጃት ናትናኤል ክትብሎ ትኽክል ኢኻ ማለት እዩ። ብጣዕሚ ሰባት እኮ እዮም። ኣትዮ ሰባት እኒኦ፣ ሰባት እኒኦ፣ ግን ለይ ሰባት ድማ እኒኦው ብኸብዶም ዝሸጡ ወልቲ ህዝቢ። ዋይ ዋይ። ኣውሮሮም ትጸግብ ኣለኻ ግን ዓጋመ ኢልካ ኣይትጻረፍ። ኣውሮሮማ ተትልንማ መጀመርያ ለባኻ ክሰዶ ነይረ ብስራይ እዘዝ ኢልካኒ እኒአኻ እስኻ። እንታይ መዓት እግዚኣብሔር እዩ። ክጸውየካ ኣባ ናትናኤል ማለት እዩ። እዚ ዓጋመ ምናምን ኣይትበል። ዓጋመ ብጣዕሚ ሪስፔክት ድንህዎም። ሃመይ ዳቦሉ ማሕበረሰብ፣ ሰብ ዳኽብሩ ሰብ፣ ለጋሳት፣ ሰራሕተኛ፣ ኣይሰርቁ ኣይዕምፁ፣ ናማቶም ደይዳሉ ማሕበረሰብኦም። ብዙ ኣጋጣሚ ክነግረካ ማለት እዩ። ብጣዕሚ ፃዕራማት ማለት እዩ። እዞም በቃ ፃፀ ወደ ፃዕራማ ምድሪ ካብ ፃፀ ቃፅሉ ዓጋመ እዩ። ዋላ ረእየ እዚ ኣብ መቐለ ድንሆ ፎቅ ኣብ ዝተፈላለዩ ትግራይ ድንሆ ዓጋመ እዩ። ዓጋመ ጥራሕ እግሩ ኮይዱ ዝሰርሖ ፎቅ እዩ። ካልእ ሽልካ እዩ ቀረቆምበ እዩ። እንታይ መዓት እግዚኣብሔር፣ እንታይ ፈላሲ እዩ እዚ? እንታይ ፈላሲ እዩ ሕጂ ክበሃል እዚ? እግዚኦ ኢልና ቀፂልና ኣለና ማለት እዩ። እግዚኦ ሕማቅ ከዛርበኒ እዩ እዚ ርኹስ። እንታይ ኮይና ኢና ንባታተን ዝብል ሕቶ እውን ተላዒሉ ነይሩ። መሰረታዊ ፀገምና እንታይ እዩ እንተኢልኩም፣ ድንቁርና እዩ ፀገምና። ሹር ድንቁርና። ምክንያቱ መዓት ድሕረት እኒአና ኣብዛና። ንምንታይ ኢና ፈረኽረኽ ንብል ዓድዋን ራያ እናተባሃልና? ሕዚ ድሕረት ቆዩ። ምሁር ተባሂሉ PhD ሒዙስ እዚ ይሰብኽ። ኣበይ እዩ እኒአ እቲ ትምህርቲ? ዝብኢ በሊዕዎ። እቲ PhD ዝብኢ በሊዕዎ። ኣታ እቲ PhD ኣይኮነን ዝብኢ በሊዕዎ። ነቲ PhD እዮም ከም ዝብኢ በሊዖም ሒዞሞ። ሓላፊ ዘይፈለጥካ ዘይተረዳእካ፣ እቲ PhD ዝብኢ ተዝበልዖ እቲ ዝብኢ እንዶ ምተምሃረት ናይ ዓድና ዘለዋ። ንሱ እኮ ሊቅ ምኾነ ነይሩ ምመርሐና። ወደይ። ከም ዝብኢ ነቲ PhD በሊዖሞ ሞያ የለ ስነ ምግባር የለ ስኢልካ ዝኾነ ኣርቲክል ገለገለ ትሕትም PhD ይብለካ ስኢሉ ይህበካ ማለት እዩ። እታ ናተይ ቀዳማይ ዲግሪ ትሕሽ ካብ ኩለን PhDታት ዘለዋ ሕጂ ደኣ። ኦይ ማይ ጋድ፣ ማይ ጋድ እዩ ዘብል፣ ማይ ጋድ። እስኪ በል ቀጽልና። እቲ ዶክትሬት ዝበሃል ዝብኢ በሊዕዎ። ውርደት፣ ውርደት። ስለዚ ምህሮ ሱቕ ኢልካ ቀለም ዲግሪ ምሓዝ ኣይኮነን። ንሓመዱ ጸርፎም፣ ንሓመዱ ኤርትራውያን እዮም። ልዕሊ ድራር፣ ልዕሊ ድራር፣ ድራር ሓንቲ ይገበርካ ነቲ ዓዲ። ልዕለኻ ሃገር ተኸላኺሎም፣ ተወጊኦም፣ ሰንኪሎም ዝመጹ እዮም እዞም ሕጂ ንሓመዱ ኢሎም ተጋግዮም ዘለዉ ንብሎም ዘለና። ክጸርፎም ክውዕል ከሎ፣ ጉዳይካ ደይትገብር ኣብ ጉዳይ ክትብል ትኽእል ዓቕሚ ኣለካ? ዓቕሚ ኣለካ ዶ? የብልካን። ወላ ሓንቲ ይብልካን። ንርኢ ኣለና ኢኻ ብሓሶት ትምስክር። ብሓሶት ክትምስክር ንርእየካ ኣለና። ብሓሶት ንሰናቲም ክትብል ብሓሶት ክትምስክር ንርእየካ ኣለና። ጽባሕ ንግሆ ከኣ ታሪኽ ከምታ ትማል ዝሓፈርካያ ሕጂ እውን ክትሓፍር ኢኻ። ምኽንያቱ ትማል ተቃዋማይ ነይርካ፣ ሕጂ ህግደፍ ኮይነ ትብል ኣለኻ። ህግደፍ ትማል ስለምንታይ ተቃዊምካዮ? ቅዋም ስለ ዘይተግበረ፣ እሱራት ብዝግቡእ ስለ ዘይፈትሐ ወይ ኣብ ሕጊ ስለ ዘየቕረበ። እሞ እዚኦም ቅዋም ተተግቢሩ ድዩ? እሱራት ኣብ ሕጊ ቀሪቦም እዮም። ከመይ ጌርካ ሕጂ ህግደፍ ኮንካ? ለኽበጣይ። ፍጹም ናይ ሃገራዊ ስምዒት የብልካን፣ ናይ ሰልዲ ስምዒት ጥራይ ዘለካ፣ ናይ ሰናቲም። ናይ ብሓቂ ከዓኒ ካብ ትመጽእ ኣብቲ መጀመርያ ደሓን ከይድካ፣ ኣብ መጨረሽታ ግን ምስ በዓል ሶሎ ሚድያ ብዙሕ ሰብ ብዝሃመማ ዝእክቡ፣ ንኤርትራውነት ካብ ዘፍረሱ፣ ንኻልኦት ኤርትራውያን ንዝጸርፍ ሰብ ኣጆኻ ትብል፣ ክኢላ ትብል፣ ክኢላ ኣይኮነን። ንስኻ ፖለቲካ እምነት ዘይኮነ፣ ፖለቲካ ዓቕሚ ዘይኮነ፣ ናይ ሰናቲም ኢኻ ዘለካ። ትማል ትማል ስድራ፣ እዚ መንግስቲ ትማል ትማል ዝለኸባጥ መንግስቲ፣ ወያነ ከምዚኦም፣ ወያነ ከምዚኦም፣ ወያነ ከምዚኦም እንዳበለ ምስኦም ጽልኣት ሕዲርልና፣ ስድራና ጠፊኦም፣ ኣዝማድና ጠፊኦም፣ ሓወቦታትና ጠፊኦም፣ ሓጎጋትና ብምሉኦም ጠፊኦም። ዓሌትና ምስ ተወደአ፣ በይንና ተሪፍና፣ ዝኣልየና ስኢንና ኣብታ ሃገር ወፂና። በቃ መንግስቲ ትማል ትማል ካልእ ተዛሪብና፣ ዓይኒ ብዓይንኻ ጠሊምና። ስደት ወፂና። ዘይንፈልጦ ስደት ንኣሽቱ ከለና ከርተት ንብል፣ ፈቆዶ ሲና፣ ፈቆዶ ገለመለ፣ ኣብ ዘይንፈልጦ ካራን ገለን ማህረምቲ ክንደይ በፂሕና፣ ክንደይ ሽግር ርኢና። ካብ ሕጂ ናይ ብሓቂ ኢድ ንኢድ ተተሓሒዝና ነዚ ድድል ሰብ ክንኣልዮ ኢና። እዚኣ ሕዝዋ። መንእሰያት መጋበርያ ኣይትኹኑ። ሓደ መንእሰይ ከማኻ ዝበሃልን ዘይበሃልን ልኢኹ ኣብ ማሕበራዊ ሜድያ ድላዩ እንታይ ክገብረካ ኩሉ ርኢናዮ ኢና። እቶም ዝልእኹ መን እዮም? እቶም ዝለኣኹ መን እዮም? ኣብቲ ናቶም ፔጅ ኩሉ ተቋፀርዎ፣ ረእይዎ። በፂሕናዮ ኢና። ሸረ ይገብርዋን እዮም ንሶም። ብመን ደኣ? መሳርሒ ዝኾኑ መንእሰያት ኣለዎም። ስለዚ መሳርሒ ትኾን፣ ወናኒ ነብስኻ ኣይትኾን። እሞ ንሶም ከ እንታይ ኢሎም መፁኻ እዮም? እቶም ከምኦም ዝብሉ በቲ መንእሰይ ቃልስኻ ወንን ሕተት ይብሉ። ንሳቶም ከዓ ተጎንቢሖም ይፀንሑኻ በቲ። ስለዚ ሕጂ ንሕና ብርጌድ ንሓመዱ ብመሰረቱ እቲ ቃልሲ ምስ ኩሉ ሰብ ከነራኽበን ከነላግበን እንድሕር ደኣ ኮይና ንሕና ሓድሕድና ሕብረት ክህልወና ኣለዎ። ኣብዚ ሕጂ እዋን ትርእይዎ ኣለኹም። ኣብ ግሎባል ዘሎ መግለፂ ተውፅእ ገለ ሰባት በቲ ንዑ ዘይድግፉ ኤክስ ገይሮም ከውርዱ ትርኢ። ከምዚ ክንከውን ንሕና እሞ እዞም ሰባት እዚኦም ከ መን እዮም? ነቶም ከምኣ ዝገብሩ ዘለዉ ኣካላት ምሑቕ ምሑቕ ኣቢልካ ምውፃእ ዶ ኣይኮነን ዝቐለና ንዓና? ከመይ እያ ክትከውን ዘለዋ? ትኽክል ኢኹም ማለት እዩ። መናእሰይ ኩልኹም ዝተዛረብኩም ሓሳብ እዩ ትኽክል። ኤኒወይስ፣ ናይ ሎማዓንቲ ሓሳብ ዝረኣኹሞ ብዘይ ዝኾነ ይኹን ነገር ማለት እዩ፣ ዝወፆ ዘየብሉ ነገር እዩ። ኩላህና ዝሰማዕናዮ፣ ኩላህና ንሪኦ ዘለና ነገር እዩ። ብጣዕሚ ዘሕዝንን ዘሰክፍን መሰከፊ ዝኾነ ነገርን ብምሉእ ኩሉ ኣብ ውሽጡ ዘለዎ ጉዳይ እዩ ማለት እዩ። በቲ ሓደ ወገን ትሓዝን፣ በቲ ሓደ ወገን ከዓ ትስከፍ። ዋላ ንስኻ ኣይትፍጠሮ ተፀገምሲ፣ እቶም መናእሰይ ርኢኹሞም ኣብ ክንደይ ሽግር ከም ዘለዉ፣ ኣብ ክንደይ መከራ ከም ዘለና ከዓ ንባዕልትና እውን መሰኻኽር ስለ ዝኾንና ማለት እዩ። እቲ መከራ ማለት ናይ ግድን ህይወትካ ክሳብ ትስእን ክኸውን የብሉን። መከራ ማለት ክሳብ ትመሃር ተዘይኮይኑ ብድሕሪኡ ዋጋ የብሉን ማለት እየ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ስለ ትገድፉለይን ወይ ከዓ ሃናፂ ርእይቶ ስለ ትፅሕፉለይ ብጣዕሚ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው፣ ደሓና ቀንዩታ። ላይክ፣ ሼር፣ ሳብስክራይብ እናገበርኩም ውፁታ። ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።